ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣቱ ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ብዛዕባ ኣደናቂ ናይ ሕክምና ውፅኢታት ኢና ንርኢ። ኣብ ናይ ልምዓንቲ መደበይ ቆልዓ 5 ወርሒ ክውለድ ሰሚዕኩም ትፈልጡ ዶ? ነዚ ክንርኢና ካብዚ ብተወሳኺ ካብ ሕማም HIV ኤድስ ዝተፈወሳ 2 ደቂ ኣንስትዮ ክንርኢና እቲ ሳልሳይ እንሪኦ ናይ ሕክምና ውፅኢት ድማ ከቢድ መጥባሕቲ ሳምባ ክንርኢና እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓድሽቲ ዝኾንኩም ሰብስክራይብ ግበርዎ። መደብና ናብ ብዙሓት ሰባት ንኽበፅሕ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ናይ ልምዓንቲ መደበይ በዓል ታሪኸይ ከርቲስ ሚንስ ዝበሃል ዕሸል እዩ። ከርቲስ ሚንስን ማንትኡን ሲኣስያ ኣብ 21 ወርሕን 1 መዓልቶም ተወሊዶም። እዚ ማለት ድማ ኣብ 5 ወርሕን ፍርቅን ማለት እዩ። እዚ ማለት ድማ ክውለዱ ገና 19 ወርሒ ከባቢ ይተርፎም ማለት እውን 4 ኣዋርሕ እንዳተረፎም ዝተወለዱ ቆልዑ እዮም። ሲያስያ ነቲ ንሕክምና ክትትል ተፃዊራ ክትነብር ብዘይ ምኽኣላ ድሕሪ ምውላዳ ኣብ ዝተወሰነ ግዜ እያ ዝሞተት። ከርቲስ ሚንስ ግና ቀስ እንዳበለ ከማሒሽ ይጅምር። ወላኳ እዞም ዶክተራት ናይ ምድሓን ዕድሉ 100 እዩ እንተበልዎ ክድሕን ክኢሉ ኣሎ። ኣብዞም ቀፀልቲ ኣዋርሕ ተኸታታሊ ሕክምናታት ይግበረሉ። ናይ ምስትንፋስ፣ ናይ ሰውነት ሙቐቱ ናይ ምሕላው፣ ካብዚ ብተወሳኺ ድማ ኣድለይቲ ምግብታት እንዳሃቡ ሂወቱ ከቐፅልዋ ክኢሎም ኣለው። ድሕሪ 3 ኣዋርሕ ድማ ካብ ምትንፋስ ዝሕግዞ መሳርሒ ወፂኡ ዓርሱ ክኢሉ ከተንፍስ ይጅምር። ድሕሪ 9 ነዋሕቲ ንሕክምና ኣዋርሕ ናብ ገዝኡ በቂዑ ከርቲስ ሚንስ ሙሉእ ጥዕንኡ ረኺቡ ምስ ስድርኡ ሰላማዊ ናብርኡ እንዳመረሐ እንዳሃለወ ድሕሪ 6 ኣዋርሕ ከርቲስ ሚንስን ስድርኡን ካብ ጊነስ ወርልድ ሪከርድ ሰርቲፊኬት ኣፍልጦ ረኺቦም። እዚ ድማ እቲ ዝነኣሰ ኣብ ዘይግዝኡ ተወሊዱ ብሂወት ዝደሓነ ቆልዓ ተባሂሉ ነዚ ሰርቲፊኬት ክቕበል ክኢሉ ኣሎ። እሞ ክቡራት ተኸታተልተይ እዚ ናይ ሕክምና ጥበብ ዋላስ ናይ ፈጣሪ ፀጋ ሓሳብኩም ኣብ ኮሜንት ግለጹለይ። ኣብ መበል ካልኣይ ንሪኦ ዘደንቕ ናይ ሕክምና ጥበብ ድማ ንምሕሳቡ ዘፀግም እዩ። ታሪኸይ ዝወስደና ናብ ኣርጀንቲና እንትኾን በዓልቲ ታሪኽና ጓል ኣንስተይቲ እያ። ስማ ክግለጽ ስለ ዘይተደልየ ዘ ስፔራንዛ ፔሸንት ዝበሃል መፀውዒ ዝተዋሃባ እንትኾን በዓልቲ ታሪኽና ኣብ 2013 ግሪጎሪያል ካላንደር ኣብ ኣርጀንቲና ኢስፔራንዛ ሕማም HIV ከም ዘለዋ ይንገራ። ድሕሪ 8 ዓመታት እዚ HIV ቫይረስ ካብ ሰውነታ ከም ዝጠፍአ ከም ዘየለ ይንገራ። ነዚ ነገር እዚ ንምርግጋጽ ድማ ኣብ ሴላታን ኣብ ቲሹታታን በዝሒ ዘለዎ መጽናዕትታት ዋላ እንተተገበረ ድሃይ ናይዚ ቫይረስ ግና ክርከብ ኣይከኣለን። ድሕሪ እዚ ድማ እዞም ዶክተራት ምናልባት ሰውነታ ነቲ ቫይረስ ከጥፍኦ ከም ዝኽኣለ ግምታቶም ኣቕሚጦም ኣለው። ነዚ ኣጋጣሚ ከጠናኽረልና ዝኽእል ብኒውዮርክ ታይምስ ጋዜጣ ኣብ 2020 ዝወፀ ታሪኽ ክነግረኩም። እዛ በዓልቲ ታሪኽና ኣብ ካሊፎርኒያ ትነብር ጓል ኣንስተይቲ እያ። ሽማ ድማ ሎረን ዊለንበርግ እንትኾን ኣብ 2020 ክትምርመር እንተላ ድሕሪ 27 ዓመት ምስቲ ቫይረስ ምንባራ እቲ ቫይረስ ኣብ ሰውነታ ክርከብ ይከኣለን። እሞ ክቡራት ተኸታተልተይ እዚ ናይ ሕክምና ስሕተት ንበሎ ዶ ወላስ ምሕረት ፈጣሪ? እዞም ክልተ ተጓንፎታት ብናይ ሕክምና ስሕተት ዝመፁ ኢልና ክንውስን ኣይንኽእልን። ፈጣሪ ምሕረቱ ኣውሪዱለን እምበር። ኣብ መወዳእታ ንሪኦ ታሪኽ በዓልቲ ታሪኽና ጂን ማጋዞ ትበሃል ጓል ኣንስተይቲ እያ። ድሕሪ 2 ዓመት ናይ ምስትንፋስ ፀገም ናብ ሕክምና ትኸይድ። ዶክተራ ድማ ምስ ኣለርጂ ዝተተሓዘ ወይ ድማ ምስ ጉርጉማ ዝተተሓዘ ፀገም ክኸውን ከም ዝኽእል ይግምት። ኮይኑ ግና ብዙሓት ናይ አንቲባዮቲክስ መድሓኒታት ክሕግዝዋ ኣይከኣሉን። ናይ ምስትንፋስ ዓቕማ እንዳደኸመ ብምኻድ ኣብ ውሽጢ ገዝኣ እውን ከፍ ከበለት ክትንቀሳቐስ ኣይከኣለትን። ድሕሪ እዚ ናይ ኤክስሬይ ውፅኢታ ከም ዝሕብሮ ሳምቦኣ ተቋሪፁ ብዝተረፈ ዋህዮታትን ብዝረግአ ደምን ከም ዝመልአ ይሕበራ። እዚ ድማ ምልክታት ሕማም ፑልሞናሪ ሃይፐርቴንሽን ወይ ድማ PH ከም ዝኾነ ተሓቢርዋ ናብ ኣሌግሄኒ ጀነራል ሆስፒታል ተመሓላለፈት። ኣብዚ ድማ ካርዲዮሎጂስት ዶክተር ራይመንድ ቤዛ ሕክምና ይከታተሎ። ፑልሞናሪ ሃይፐርቴንሽን ወይ ድማ PH ሓሊፉ ዝሕስ ሕማም እዩ። ካብ 1 ሚልዮን ሰባት ን15 ሰባት ጥራሕ ዘጥቅዕ ሕማም እዩ ኢሉ ይሕብረላ ዶክተር
ዶክተር ቤንዛ ካብዚ ብተወሳኺ ቀልጢፉ ዝስፋሕፋሕን ቀታልነቱ ድማ ልክዕ ከም ሕማም ካንሰር ከም ዝኾነ ይንገራ። ዶክተር ቤንዛ ምስ መሳርሕቱ ብመጥባሕቲ ነቲ ዝረግአ ደምን ዝሞተ ዋህዮታት ክወፅእ ከም ዘለዎን እዚ መጥባሕቲ ድማ እስካብ 12 ሰዓት ዝወስድ ንልባ ካብ ስርሑ ደው ምባል ዘድሊ ኣብ ዓበይቲ ናይ ኣሜሪካ ሕክምናታት ክፍፀም ዘለዎ ከም ዝኾነን ይሕበራ። ከምዚ ዓይነት ከቢድ መጥባሕቲ ዝተፈፀመላ ናይ መጀመርታ ተሓካሚት ጂን እያ ነይራ። ኣብዚ መጥባሕቲ ናብቲ መጥባሕቲ ዝፍፀመሉ ክፋል ሰውነታ ወይ ድማ ሳምቦኣ ምንም ዓይነት ደም ክኣቱ ኣይድለን። ዶክተር ቤንዛ ነቲ መጥባሕቲ ክዝክር እንተሎ ኣእምሮኣን ሰውነታን ድሕሪ ምዝሓልና ዶክተር ሞራካ ዝበሃል ነቲ መጥባሕቲ ዝመርሖ ዶክተር ኣብ ሳምቦኣ ንዝርከቡ ሱር ደማ ብጥንቃቐ ብምኽፋት ነቲ ዝረግአ ደማ ፈልዮም ኣውፅዮሞ። ካብዚ ብተወሳኺ ድማ ነቲ ዝሞተ ቲሹ ካብ ጥዑይ ቲሹ ምፍላይ ኣፀጋሚ ከም ዝነበረ ይሕብር። ኣብዚ ግዜ ዋላ ሓንቲ ጌጋ ተዝፍጠርን ነቲ ሱር ደማ እንተዝወግእዎን እቲ ሳዕቤን ሞት ከም ዝኸውን ምፍላጥ ነቲ መጥባሕቲ ፈታኒ ከም ዝገበሮ ይሕብር ዶክተር ቤንዛ። ድሕሪ ውፅኢታዊ ዝተሳኽዐ ናይ መጥባሕቲ ውፅኢት ጂን ነቲ ግዜ ክትዝክር እንተላ ድሕሪ እቲ መጥባሕቲ ብጣዕሚ ደኺሙኒ ነይሩ ይዝክር። ካብ ዝደቀስክዎ ቅንዒለ ኮፍ ብምባል ኣትንፊሰ ዋው ዝገርም ለውጢ ክብል ይዝከረኒ ክትብል ጂን ትናገር። ድሕሪዚ ኣብ ሆስፒታል ንሓደ ሰሙን ጥራሕ እየ ፀኒሐ ናብ ንቡር መነባብረይ ክምለስ ድማ ግዜ ኣይወሰደለይን። ክብሪ ንፈጣሪ ይኹን እሞ ክቡራት ተኸታተልተይ ትሕቲ ፈጣሪ ንወዲ ሰብ ከድሕኑ ዝኽእሉ ሓኻይም ኣለዉ። ኮይኑ ግና ሙሉእ ምሕረት ፈጣሪ እቲ ኣገዳሲ ነገር እዩ። ኣብ ኩሉ ግዜና ንፈጣሪና ምምስጋና ኣይንረስዕ ሙሉእ ጥዕና ሂቡና ስለ ዘሎ እምበኣር ፍትዋት ተኸታተልቲ ቻነልና ካብዞም ሰለስተ ናይ ሎማዓንቲ መደብና ኣይን ዝበለፀ ኣድንቑኩም ሓሳባትኩም ብኮሜንት ግለጹላይ። ከምዚ ዓይነት ዘደንቕ ናይ ሕክምና ውፅኢትን ናይ ፈጣሪ ስራሕን ክትሰምዑ እንተደልዩኩም ዘደንቑ ናይ ሕክምና ጥበባት ንክትሰምዑ ድሌት እንተሃልዩኩም ኣብ ኮሜንት ሴክሽን ሓሳባትኩም ግለጹልና። ዝተፈላለዩ ኣብ ዓለምና ዝተሰርሑ ዘደንቑ ናይ ሕክምና ውፅኢታት ሒዝናልኩም ክንቀርብ ኢና። ካብዚ ናይ ሎማዓንቲ ዘደነቐኩም ታሪኽ ብቁፅሪ 1 2 3 ብምባል ክትገልጹልና ትኽእሉ ኢኹም። ነዚለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካዕን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ካብዚ ብተወሳኺ ድማ ኣደነቕቲ ናይ ሕክምና ውፅኢታት ትርእዩሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ነዚ ኣደናቕ ዜና ንኽሰምዑ ላይክ ሼር ምግባርኩም ይትረስዑ። ሓሳብ ሪኢቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቕኒየለይ።